كل ነገር ክትፈልጥ ኣይግባእን እዩ ሓልሓሊፉ እቲ ዝሓየለ ስልጣን ሚስጥርካ ኣብ ምዕቃብ እዩ ዘሎ በላሕቲ ሰባት ሚስጥር ዓቂቦም ግርሞም ከመይ ገይሮም ከም ዝሕልው ይፈልጡ እዮም ሎሚ ሓደ በሊሕ ሰብ ንመንነቱን ንዓወቱን ንምክልኻል ፍጹም ንዓለም ዘይቃልዐሎም 8 ሚስጥራዊ ነገራት ከነግረኩም ሰላም እንኳዕ ናብ ቻናልና ብድሓን መጻኹም ንቻናልና ሓድሽ እንተሃሊኹም ሰብስክራይብ ብምግባር ስድራ ቤትና ይሁኑ ቀዳማይ ድኽመታቱን ፍርሕታቱን ድኽመትካ ንኹሉ ሰብ ምግላጽ ንጸላእትካ መጥቃዕቲ ዝኸውን ካራ ከም ምሃብ ማለት እዩ በሊሕ ሰብ ድኽመታት ኣብ ውሽጡ ኮይኑ ይቃለሶም እምበር ሰባት ንዕኡን ክጥቀሙሉ ዕድል ኣይህብን ኩሉ ሰብ ድማ ገለ ዝፈርሖ ነገር ኣለዎ መብዛሕትኡ ሰብ ቅንዕና ንምርኣይ ወይ ድማ ሰባት ክድንጉጽለይ ብምባል ድኽመታቱን ፍርሕታቱን ዓለም ይነግር እዩ እዚ ግን ፍጹም ጌጋ እዩ ተንኮለኛታት ሰባት ንዓኻ ንምቁፅጻር ዝጥቀሙሉ ዝዓበየ መንገዲ ነትን ፍርሕኻ ምፍላጥ እዩ ንኣብነት ምጽላእ ከም ትፈርሕ እንተፈሊጦም ክትእዝዞም ንምግዳድ ክጸልኡኻ ከም ዘለዎም ብምሳሌ ይፈራርሑኻ ድኽመትካ ሚስጥር ምስ ዝኸውን ግን ማንም ሰብ ስምዒታት ተጠቒሙ ክጻወተልካ ኣይኽእልን እዩ ሰባት ድኽመትካ ምስ ፈለጡ ዋላ እሙናት ይኹኑ ብዘይፈለጥዎ መንገዲ ንዓኻ ዘለዎም ክብሪ እናቐነሰ ይኸይድ ከም ሓደ ጽጋዕተኛ ወይ ድኹም ገይሮም ክሪኢኻ ይጅምሩ በሊሕ ሰብ ግን ድኽመተይ ንዓይ ጥራይ ዝምልከት ብምባል ግርሙ ይሕሊ እዩ ድኽመትካ ምሕባእ ማለት ንርእስኻ ምጥባር ማለት ኣይኮነን በሊሕ ሰብ ምስ ድኽመቱ ይቃለስዮ ግን እቲ ውግእ ኣብ ውሽጢ እዩ ሓገዝ እንተደልዩ ድማ ናብቶም ኣዝዮም ዝኣምኖም ውሑዳት ሰባት ወይ ሰብ ሞያ ጥራይ ዝኸይድ እምበር ኣብ ኣደባባይ ድኹም ኢሉ ኣይጭድርን ሚስጥራውነት ንውሽጣዊ ቃልስኻ ክብርን ሓይልን ይህቦ ሰባት ብዛዕባ ፍርሓ ምንም ምስ ዘይፈልጡ ንዓኻ ከም ዘይሰዓር ገይሮም ይርእዩኻ እዚ ድማ ስነ ልቦናዊ ሓይሊ ይህበካ ድኽመትካ ሕብኣዮ እሞ ብርታዕኻ ግን ብተግባር ኣርኢ ማንም ሰብ ኣብቲ ዝፈርስ መንደቕካ ክኣቱ ዕድል ኣይትሃቦ ዓለም ንዝሓየለ ትኽብር ንዝዳኸመ ድማ ትረግጽ ድኽመትካ ንሰባት ምዝንታው ንዓኻ ቀሊል ይስምዐካ ይኸውን ንመጻኢኻ ግን ከቢድ ጾር እዩ በሊሕ ሰብ ድኽመታቱ ከም ሚስጥር እዩ ዝሕዞም ድኽመትካ ሕብኣዮ እሞ ማንም ሰብ ብመነትካ ንኸይፃወት ዋልታኹን ካልኣይ ናይ ቀደም ጌጋታቱ ኩሉ ሰብ ጸሊም ታሪክ ኣለዎ በሊሕ ሰብ ካብ ጌግኡ ተማሂሩ ይቐጽል እምበር ኩሉ ግዜ ብዛዕባ ዝሓለፈ ውድቀት እናተዛረበ ንርእሱ ኣይዋርድን ዝሓለፈ ሓሊፉ እዩ ሕጂ ዘለካ መንነት ጥራይ ንዓለም ዘገድሳ ኩሉ ሰብ ኣብ ዝሓለፈ ታሪኩ ክዝክሮ ዘይደሊ ጸሊም ነጥቢ ዝፈጽሞ ዓብዪ ጌጋ ወይ ድማ ዝሕፍር ውድቀት ኣለዎ መብዛሕትኡ ሰብ ቁኑዕ ንምምሳል ወይ ድማ ስምዒታዊ ደገፍ ንምርካብ ኢሉ ነቲ ሕሉፍ ጌግኡ ንሰባት ይዝንቲ እዩ እቲ ሓቂ ግን በሊሕ ሰብ ሕሉፍ ጌጋታቱ ከም ዝተቐበረ ሬሳ እዩ ዝሪኦ ዝቐበረ ነገር ድማ ዳግመይ ክኳዓት የብሉን ሰባት ንዓኻ ዝሪኢኻ በቲ ንስኻ ብዛዕባ ርእስኻ ብትነግሮም ዛንታ እዩ ንስኻ ካብቲ ጌጋኻ ተማሂርካ ተቐይርካ ክትኸውን ትኽእል ኢኻ ሰባት ግን ሓንሳብ እቲ ጌጋኻ ምስ ሰምዑ ኩሉ ግዜ በቲ ናይ ቀደም መነፅር ጥራይ እዮም ዝሪኢኻ ዋላ ሎሚ ብሉፅ ሰብ ኮን ንሳቶም ግን ነቲ ፈሻሊ ወይ ተጋጋይ ዝነበርካዮ ምስሊ እዮም ኣብ ኣእምሮኦም ዝስእሉ ብዛዕባ ሕሉፍ ድኽመትካ ክትዛረብ ከለኻ ንሰባት ንዓኻ ንኽንዕቑኻ ወይ ንኽፈርዱልካ ፍቓድ ትህቦም ኣለኻ በሊሕ ሰብ ንጌጋይ ቀደም ዋጋ ከፊለሉ እየ ዳግማይ ሰባት ንኽፈርዱለይ ዕድል ብምሃብ ካልኣይ ግዜ ዋጋ ኣይከፍልን ኢሉ እዩ ዝኣምን ሕሉፍ ጌጋኻ ንዓኻ ንምምሃር እምበር ንምቕያድ ክኸውን የብሉን ሚስጥርካ ምስ ዓቀብካ ንርእስኻ ሓድሽ ዕድል ትህባ ኣለኻ ሰባት ንዓኻ በቲ ሕጂ ዘለካ ብርትዕን መንነትን ጥራይ ክፈልጡኻ ግደፎም እቲ ዝሓለፈ ጸሊም ታሪክካ ኣብ መንጎኻን ኣብ መንጎ ኣምላኽካን ጥራይ ትረፍ እዚ ድማ ስነ ልቦናዊ ነፃነትን ምርግጋዕን ይህበካ ኣብዚ ግዜ በኣሲ ሰባት ነቲ ዝነገርካዮም ሕሉፍ ጌጋኻ ከም መጥቃዕታ ጾር ክጥቀሙሉ ይኽእሉ እዮም ሚስጥርካ ክሳብ ዘይወፀ ግን ማንም ሰብ ታሪክካ ተጠቒሙ ክሃርመካ ኣይኽእልን እዩ ሚስጥራውነት ንመንነትካ ድልዱል ዕርዲ ይኾኖ ሳልሳይ ሚስጥር ስድራ ቤቱን ውሽጣዊ ጸገማቱን ኣብ ውሽጢ ስድራ ቤት ዘጋጥሙ ጸገማት ኣብ ኣደባባይ ምውፃእ ንክብርኻን ንመንነትካን ይሕስር እዩ በሊሕ ሰብ ናይ ስድራ ቤቱ መንደቕ ይሕሊ እዩ ኣብዚ ዓለም እዚኣ ፍጹም ዝኾነ ስድራ ቤት የለን ነፍሲ ወከፍ ገዛ ናቱ ሚስጥር ናቱ በኣስን ናቱ ጸገማትን ኣለዎ እቲ ፍልይሊ ግን በሊሕ ሰብ ነቲ ጸገማቱ ኣብ ውሽጢ ገጹ ዓፂዩ ክፈትሖ ከሎ ዓሻ ሰብ ግን ነቲ ሚስጥሩ ኣብ ኣደባባይ ዘርጊሑ ንሰባት መዘናግዒ ይገብሮም ንዓኻ ስቃይ ንሰባት ድማ ዜና እዩ ንስኻ ብዛዕባ ስድራ ቤትካ ወይ ብዛዕባ መጻምድትካ ሕማቅ ክትዛረብ ከለኻ ንሰባት ፈታሕ ንኽህቡኻ ኢኻ ትፅበ ትኸውን እቲ ሓቂ ግን መብዛሕትኡ ሰብ ጸገማትካ ክሰምዕ ከሎ ብውሽጡ ደሓን ኣለኹ ኢሉ ንርእሱ ንምጽናዕ ወይ ድማ ከም መዘናግዒ ወረ ጥራይ ይጥቀመሉ ጸገምካ ንሰባት ምዝንታው ንሰባት ኣብ ልዕሊ ስድራ ቤትካ ንኽፈርዱን ንኽንዕቑን ማዕጾ ትኸፍተሎም ኣለኻ ስድራ ቤትካ ማለት ናትካ ክፍሊ እዩ ንስድራ ቤትካ ክተወርድ ከለኻ ባዕልካ ንርእስካ ተዋርድ ኣለኻ በሊሕ ሰብ ስድራ ቤት ተናዒቑ ኣነ እውን ተናዒቐ ዝብል ዓሚቕ ስነ ልቦናዊ መርዳእ ኣለዎ ስለዚ ነቲ መንደቕ ስድራ ቤት ብጥንቃቐ ይሕልዎ
ሰባት ብዛዕባ ስድራ ቤትካ ክፈልጡ ብዝፈትን ቁጥሪ ንስኻ ድማ ዝያዳ ምስጢራዊ ኹን። ንሰባት ደጋዊ ፍሽኽትኻ ጥራይ ይርእዮም፣ ውሽጣዊ ቃልሲ ስድራ ቤትካ ግን ንዓኻን ንኣምላክካን ጥራይ ትረፍ። ሓቀኛ ሓይሊ ዘለዎ ሰብ ነቲ ዝፈረሰ መንደቅ ገጹ በዓሉ ዝሃንፅ እምበር ንሓለፍቲ መንገዲ ርአዩለይ ዝብል ኣይኮነን። ራብዓይ ፍልጠቱን ብልሓቱን ሓልሓሊፉ ኩሉ ትፈልጦ ነገር ዘይምዝራብ ዓብይ ብልሓት እዩ። በሊሕ ሰብ ኩሉ ግዜ ፈላጥ ኮይኑ ክረኣይ ይፅዕርን። ሓልሓሊፉ ሰባት ክዛረብ ከሎ ስቕ ኢልካ ምስማዕ ካብኦም ንላዕሊ ንክትፈልጥን ንክትዕዘብን ዕድል ይሂበካ። መብዛሕትኡ ሰብ ኣብ ማእኸል ዕላል ፈላጥ ኮይኑ ክርአ ንሰባት ክእርም ወይ ድማ ብዘለዎ ፍልጠት ክምካሕ ይደሊ እዩ። እቲ ሓቂ ግን በሊሕ ሰብ ፍልጠቱ ከም ሕቡእ ሃብቲ እዩ ዝሪኦ። ኩሉ ትፈልጦ ነገር ንዓለም ምግላፅ ንርእስኻ ካብ ረብሑ ጉድኣቱ ይዓቢ። ሓቀኛ ብልሓት ኣብቲ ስቕ ኢልካ ትሕልፎ ናይ ምዕዛብ ሓይሊ እዩ ዘሎ። ክትዛረብ ከለኻ እትፈልጦ ነገር ኢኻ ትደግም ዘለኻ፣ ክትሰምዕ ከለኻ ግን ሓድሽ ነገር ትመሃር ኣለኻ። በሊሕ ሰብ ስቕ ኢሉ ንሰባት ክሰምዕ ከሎ ብዛዕባ ኣተሓሳስብኦም፣ ድኽመቶም፣ ድሌቶምን ባህሪኦምን ዓሚቕ ሓበሬታ ይክብል ኣሎ። እቶም ሰባት ብዛዕባኻ ምንም ከይፈለጡ ንስኻ ግን ብዛዕባኦም ኩሉ ትፈልጥ። እዚ ድማ ዝዓበየ ስነ ልቦናዊ ስልጣን እዩ። ሰባት ካብኦም ዝበልሕ ሰብ ክረኽቡ ከለዉ ብዘይፈልጥዎ መንገዲ ስግኣት ይስምዖም እዩ። ንኩሉ ሰብ ክትእርም ወይ ክትምህር እንተደኣ ጀሚርካ ንሰባት መሃይማት ከም ዝኾኑ ጌርካ ስለተምስሎም ፅላእ ተፍር ኣለኻ። በሊሕ ሰብ ግን ዘይፈልጥ ብምምሳል ንሰባት ናጽነት ሂቦም እሞ ተንኮሎምን መንነቶም ብቐሊሉ ንኽገልጹ ይገብሮም። ኩሉ ግዜ ዝዛረብ ሰብ ቃላቱ ዋጋ ይብሎምን። በሊሕ ሰብ ግን መብዛሕትኡ ግዜ ስቕ ስለ ዝብል ሓንሳብ ክዛረብ ከሎ ኩሉ ሰብ ትኩር ኢሉ ይሰምዖ። ስቕታኻ ንቓላትካ ግርማን ክብርን ይሂቦም። ጥበብ ማለት መዓዝ ኣይፈልጥን ምባር ከም ዘሌካ ምፍላጥ እዩ። ዝያዳ ብዝፈለጥካ ቁፅሪ ዝያዳ ስቕ ክትብል ትመርፅ። ፍልጠት ሓይሊ እዩ፣ ምስጢራውነት ግን ስልጣን እዩ። ፈላጥ ንምምሳል ኣይትጋደል፣ ብኣንጻሩ ተዓዛቢ ኹን። ሰባት ብዛዕባ ዘረብኦም ክጭነቑ ከለዉ ንስኻ ብዛዕባ ስቕትኻ ተኣማመን። ሓቀኛ ብልሒ ኣብ ጫውጫውታ ዘይኮነስ ኣብቲ ዓሚቕ ስቕታ እዩ ዝርከብ። ሓምሻይ ቁጠባዊ ኩነታቱን ሃብቱን ክንደይ ገንዘብ ከም ዘለካ ወይ ክንደይ ዕዳ ከም ዘለካ ንሰባት ኣይትግለጽ። ብዙሕ እንተሃሊካ ቅን ይፈጥር፣ ውሕድ እንተሃሊካ ድማ ንዕኣት ይስሕብ። በሊሕ ሰብ ብትሕትና ይነብር እምበር ባንክ ኣካውንት ንዓለም ኣየርኢን። ኣብዚ ናይ ማሕበራዊ መራኸቢታት ዘመን ብዙሕ ሰብ ሃብቱን ዝገዝኦም ክቡራት ነገራትን ወይ ድማ ዘለዎ በዝሒ ገንዘብ ንዓለም ንምርኣይ ይጋደል እዩ። እቲ ሓቂ ግን በሊሕ ሰብ ቁጠባዊ ኩነታቱ ከም ምስጢራዊ ፀዋሪ ዝሕዞ። ሃብትኻ ይኹን ዕዳኻ ንዓለም ምግላፅ ካብ ረብሕኡ ጉድኣቱ ይዓቢ። ገንዘብ ንሰባት ክትገልጽ ከለኻ ንርእስኻ ኣብ ክልተ ሓደገኛ ወገን ኢኻ ተቐምጣ። ቀዳማይ ብዙሕ እንተሊካ ሰባት ብዙሕ ገንዘብ ከም ዘለካ ምስ ፈለጡ ብዘይፈለጥኻዮ መንገዲ ኣረኣዮም ይቕየር። ቅን ይጅምር፣ ብድሕሪ ሕቆኻ ምዕላል ይበዝሕ፣ ወይ ድማ ኩሉ ሰብ ከም ኣለቃሕ ጥራይ ክርእየካ ይጅምር። ሓቀኛ ዓርኪ ንመነትካ ዝፈቱ ድዩ ወይስ ንገንዘብካ ንምፍላጥ ዘየፀግመካ? ካልኣይ ውሕድ እንተሊካ ብኣንጻሩ ቁጠባዊ ፀገም ከም ዘለካ ወይ ዕዳ ከም ዘለካ ንሰባት ክትነግር ከለካ ዓለም ንዓት ትምርቐልካ። መብዛሕትኡ ሰብ ንዝወደቐ ክድግፍ ዘይኮነስ ንዝወደቐ ክንዕቕ እዩ ዝቀዳደም። ቃላትካን ሓሳባትካን ዋጋ ይስእኑ፣ ምክንያቱ ሰባት ንዓወትካ በቲ ኣብ ጅባኻ ዘሎ ገንዘብ ጥራይ ስለ ዝምዝንዎ። በላሕቲ ሰባት ከም ድኻ ይነብሩ፣ ከም ሃብታም ድማ ይሓስቡ። ሃብቶም ኣብ ኣከዳድሮኦም ወይ ኣብ ዘረቦኦም ዘይኮነስ ኣብቲ ዘለዎም ናጽነትን ምርግጋዕን እዩ ዝርአ። ቁጠባዊ ኩነታትካ ሚስጥር ምስ ዝኸውን ሰባት ንዓኻ ብመንነትካን ብባህሪኻን ጥራይ ክምዝኑኻ ይግደዱ። ሰባት ንዓኻ ብመንነትካን ብባህሪኻን ጥራይ ክምዝኑኻ ይግደዱ። እዚ ድማ ሓቀኛ ርክባትን ናይ እምሮ ሰላምን ይህበካ። ሻድሻይ ዓበይቲ ሕልምታቱን ዕላማታቱን በሊሕ ሰብ ሓሳባቱ ቅድሚ ምፍጻሙ ንኩሉ ሰብ ኣይዛረብን። ብዙሕ ግዜ ሓደ ዓብይ ሓሳብ ወይ ትልሚ ምስ መፀና ብተበግሶ ተደፋፊእና ንኩሉ ሰብ ክንዛረብ ንደሊ ኢና። ሓድሽ ስራሕ ክንጅምር፣ ሓድሽ ትምህርቲ ክንምሃር ወይ ዓብይ ለውጢ ክንገብር ከለና ንዕሩኽታን ስድራ ቤትናን ክንዛረብ የቀዳድመና። እቲ ሓቂ ግን ቃላትካ ቅድሚ ተግባርካ ምስ ዝወፁ ንዓወትካ በዓልካ ተቐትሉ ኣለካ። ስነ ልቦናዊ መፅናዕትታት ከም ዘርእይዎ ንሰባት ትልምካ ክትዛረብ ከለካ እቶም ሰባት እንኳዕ ደስ በለካ ፅቡቅ ሓሳብ እዩ ኢሎም ክንእድኻ ከለዉ ኣእምሮኻ ሓደ ዓብይ ስሕተት ይፍፅም እዩ። እቲ ንኣእምሮኻ ደስታ ዝህብ ዶፓሚን ይፈስስ እሞ ኣእምሮኻ እቲ ስራሕ ከም ዝተፈፀመ ገይሩ ይርድኦ። እቲ ናይ ሓቂ ስራሕ ንምስራሕ ዘድልየካ ዝነበረ ፃምእን ተበግሶን ይጠፍእ። ብሰንኪ ዝረኸብካዮ ናይ ሓሶት ጭብጨባ እቲ ናይ ምስራሕ ሓይልካ ይዝሕል እሞ መወዳእቱ እቲ ትልሚ ብተግባር ከይተረአ ይተርፍ። ዓወት ዝመፅእ ካብቲ ኣብ ኣደባባይ ትዛረቦ ቃላት ዘይኮነስ ካብቲ ሰብ ኣብ ዘይርአካ ቦታ ትኸፍሉ ፃዕሪ እዩ። ሓሳባትካ ንዓለም ኣይተካፍሎም፣ ውፅኢትካ ግን ንዓለም ኣርኢ። ሻውዓይ ፍቕራዊ ምስጢራቱን ዝምድንኡን ምስ መፃምድትካ ዘለካ ምስጢር ንዓኹም ጥራይ እዩ ዝምልከት። በሊሕ ሰብ ንመፃምድቱ ዘለዎ ክብርን ፍቕርን ይኹን ፀገማትን ኣብ ማሕበራዊ መራኸቢታት ኣይዘርግሕን። ምስጢራውነት ንዝምድና ድልድል ይገብሮ። ዝምድና ኣብ መንጎ ክልተ ሰባት ዝግበር ቅዱስ ስምምዕ እዩ። ሓቀኛ ፍቕሪ ድማ ምስጢራውነት የድልዮ እዩ።
ኣብዚ ማሕበራዊ መራኸቢታት ንህይወትና ዝተቆፃፀረሉ ዘመን ብዙሕ ሰብ ፍቅሩን ፅልኡን ኣብ ቅድሚ ዓለም ክዘርግሕ ይጓየ እዩ እቲ ሓቂ ግን በሊሕ ሰብ ዝምድንኡ ከም ክቡር መቕደስ እዩ ዝሪኦ ናብ መቕደስ ድማ ኩሉ ሰብ ብጫምኡ ክኣቱ ኣይፍቀደሉን እዩ ሰባት ብዛዕባ ዝምድናኹም ዘይፈልጡ ምስ ዝኾኑ ንስኹም ድማ ዝያዳ ሰላም ይህልወኩም ዕላልኹም መደባትኩም ከምኡ ድማ ስምዒታዊ ርክብኩም ንዓኹም ጥራይ ተርፍ እዚ ምስጢራውነት እዚ ኣብ መንጎኹም ፍሉይ ዓለም ይፈጥር እዚ ዓለም እዚኣ ድማ ካብ ናይ ደገ ንፋስ ዝተሓለወት እያ ሻምናይ ንሰባት ዘለዎ ፅልእን ቅርሕንትን ሓደ ሰብ እንተደኣ ጎዲእካ ነቲ ቂም ኣብ ልብኻ ሒዝካ ምኻድ ንዓኻ እዩ ዝሃሲ በሊሕ ሰብ ንሰባት ይቕረ ይብል ወይ ድማ ብስቕታ ይርሕቖም እምበር ኣብ ኩሉ ቦታ ብዛዕባ እቲ ዝፀልኦ ንሰብ እናተዛረበ ኣይውዕልን ኣብ ሂወትና ሰባት ክጎድኡና ክጠልሙና ወይ ክርሕቑና ዘይተርፍ እዩ መብዛሕትኡ ሰብ ሕርቃኑ ንምውፃእ ኢሉ ንኩሉ ሰብ እከለኮ ከምዚ ገይሩኒ እናበለ ታሪኹ ፃልኣቱ ክነግር ይውዕል እቲ ሓቂ ግን ብዛዕባ እቲ ዝፀልእኻዮ ሰብ ተዛረብካ ቁፅሪ ነቲ ሰብ ኣብ ውሽጢ ኣእምሮኻ ዝያዳ ቦታ ትህበለኻ በሊሕ ሰብ ግን ፅልኡን ቅርሕንቱን ከም ጓሓፍ እዩ ዝሪኦ ጓሓፍ ድማ ክጓሓፍ እምበር ኣብ ዕላል ክለዓል የብሉን በሊሕ ሰብ ይቕረ ዝብል ነቲ ዝጎድኦ ሰብ ስለ ዝፈትዎ ዘይኮነስ ንርእሱ ስለ ዘፍቀረ እዩ ቂምታ ሒዝካ ምኻድ ማለት ንፀላኢኻ ኣብ ኣእምሮኻ ብነፃ ክነብር ክራይ ከም ምሃብ ማለት እዩ ህይወት ብጣዕሚ ሓፃርያ ግዜኻ ንሰባት ንምፅላእ እንትጥፊእኻዮ ንርእስኻ ንምፍቃር ግዜ ሓፅረካ በሊሕ ሰብ ፅልኡ ይሓብኦ እዩ ምክንያቱ ፅልኢ ፆር እዩ ነቲ ፆር ኣውርድ ደሞ ብሰላም ተጓዓዝ ፀላእትኻ ብውድቀትካ ዘይኮነስ በቲ ንሳቶም ምንም ክፀልዎ ብዘይኽእላ ሰላምካ ይሸንፉ ክቡራት ተዓዘብቲ ነዞም 8 ነጥብታት ክንሪኦም ከለና ሓደ ዓብዪ ሓቂ ንርዳእ ሚስጥርካ ምሕባእ ማለት ፈራሕ ምዃን ወይ ድማ ሕቡእ ሰብ ምዃን ማለት ኣይኮነን ብኣንጻሩ ሚስጥራውነት ማለት ንመንነትካ ንሰላምኻን ንመጻኢ ዓወትካን ካብ ቅንእ እትከላኸለሉ ዝዓበየ ስነልቦናዊ ዋልታ እዩ ኣብዛ ኩሉ ነገር ብማሕበራዊ መራኸብቲ ተኣቢሉ ኣብ ኣደባባይ ዝዘርግሐሉ ዓለም እቲ ዝዓበየ ብልሓት ስቕታ እዩ ዘክር ዓለም ኩሉ ነገርካ ክትፈልጥ ምስ ትፈቅድ ንዓለም ኣብ ልዕሊኻ ስልጣን ትባልኻ ንሰባት ትልምኻ ክትነግር ከለኻ ንተበግሶኻ ትቆትለለኻ ንሰባት ድኽመትካ ክትነግር ከለኻ ድማ ንመጥቃዕቲ ትቃልዕ ኣለኻ ሓቀኛ በሊሕ ሰብ ከምቲ ዓብዪ ህንፃ እዩ እቲ ዓለም ትሪኦ ፅባቐ ናይቲ ህንፃ ውፅኢት ናይቲ ኣብ ትሕቲ መሬት ተቐቢሩ ዘሎን ማንም ዘይርድኦን ድልዱል መሰረት እዩ ንስኻ እውን ከምኡኹን እቲ ዝሓየለ ሓይልኻ እቲ ዝዓበየ ትልምኻን እቲ ክብርኻን ኣብ ውሽጥኻ ተሓቢኡ እምበር ካብ ሎሚ ጀሚርካ እዞም ዝረኣናዮም 8 ነገራት ከም ክቡር ወርቂ ኣብ ውሽጥኻ ዓቅቦም ንትልምኻ ብስቕታ ነፆ ንስድራ ቤትካ ብጥንቃቐ ሓልዋ ንፀላእትኻ ድማ ብምርግጋዕኻን ብሰላምኻን ዝዓሮም ሚስጥርካ ምስ ዓቀብካ ንስኻ ንርእስኻ ትገዝእ ኣለኻ ንርእሱ ዝገዝእ ሰብ ድማ ንዓለም ክገዝእ ኣይፅገምን እዩ ካብዞም 8 ሚስጥራዊ ነገራት ንዓኹም ዝያዳ ኣገዳሲ ኮይኑ ተሰምዐኩም ኣየና እዩ ወይ ድማ ቅድሚ ሕጂ ሚስጥርኩም ብምውፁ ዝተጎዳእኹም ተመክሮ እንተሃሊኩም ንኻልኦት መምሃሪ ክኸውን ኣብ ኮሜንት ሴክሽን ጻሕፉለይ ንሎም ዘደለኹልኩም መደብ እዚ ይመስል ኣብ ዝቕፅል ቪድዮ ብኻልእ ኣገዳሲ ርእሲ ክሳብ ንራኸብ ሰላም ፅንሑ